ቱ ስቴፕ ቨሪፊኬሽን ኦን ከመይ ከም ትገብሩ ወይ ከዓ ስልኪ ቁፅሪ የድልየና ድዩ፣ ኣብ ኣፍሪካ ንነብር ሰባት፣ ኣብ ወፃኢ ሰብ የድልየና ድዩ፣ ገለገለ ገለ ኢልኩም ተጨናኒቕኩም ንዘለኹም ሰባት እዚ መፍትሒ እዩ ማለት እዩ። ዝተፈላለዩ ሶሻል ሚድያ ኣካውንት ኣለውና። ሶ ንሳቶም ሃክ ምንታን ከይግበሩ ኤክስትራ ሌየር ኦፍ ሴኩሪቲ ዝበሃል ወይ ድማ ተወሳኺ ድሕንነት ዝበሃል ሓደ ሜላ እዩ ማለት እዩ። ነዚ እንድሕር ደኣ ክነተኣታትዎ ደሊና ሎማዓንቲ ነዛ ቪድዮ እዚኣ ንሪኣ፣ ዘን ቀፂልና ድማ ቻነልናን ሶሻል ሚድያ ኣካውንትናን ብኣግባቡ ክንሕሉ ንኽእል ኢና ማለት እዩ። ኣብ ስልክኹም ዘሎ ነገር እዩ እቲ መፍትሒ ማለት እዩ። ሶ ክሊክ ትገብርዎ ናብ ጂሜይል ኣካውንት ኢልኩም ትኣትዉ ማለት እዩ። ጂሜይል ሳይን ኢን ትብልዎ። ሳይን ኢን ምስ ገበርኩም ጉግል ኣካውንት ዝብል ይመፃልኩም። ከምዚ ምስ ኣተኹም ካብቲ ዘለኩም ኣካውንት ውሽጢ ሓደ እዩ ዘለኩም ማለት እዩ። ብዙሓት ኣካውንታት ኣለውኩም። ሶ ቱ ስቴፕ ቨሪፊኬሽን የብሉን ኢልኩም ተኣምንዎ እንድሕር ደኣ ኮይኑ ማለት እዩ፣ ካብቶም ዘለዉ ናይ እንታይ ዝበሃል ዝርዝርኩም ሓደ ኣካውንት ንኣብነት ትመርፁ ማለት እዩ። ሶ ኣነ እዚ መሪፀ ኣለኹ። እዚ ምስ መረፅኩ ንውሽጢ ከኣትየ ሴኩሪቲ ዝብል ኣሎ። ናብ ሴኩሪቲ ዝብል ክሊክ ጌርኩም ትኣትዉ። ዳሕራይ ቱ ስቴፕ ቨሪፊኬሽን ዝብል ኣሎ ማለት እዩ። ኦን እዩ ዘሎ ማለት እዩ። ኖቬምበር 8 ኦን ይብለኒ ኣሎ ቱ ስቴፕ ቨሪፊኬሽን። ግን ኣብዚ ልቢ በሉ፣ ቀደም ጎግል ይልእኽ እዩ ነይሩ ኢሜይል ወይ ከዓ ካልኦት ካልኦት ነገራት ናብ ውሽጢ ዓድና ገለ ይልእኽ እዩ ነይሩ ማለት እዩ። ሶ ሕጂ ግን ኣቋሪፁ እዩ። ብፍላይ ብቴክስት ቨሪፊኬሽን ብፎን ነምበር ኣይቕበለኩምን እዩ። ዘይቕበለኩም ድሕር ደኣ ኮይኑ ፎን ነምበር ካብ ወፃኢ ዓዲ ክገዝእ ገለገለ ኢልኩም ተጨናኒቕኩም ኣለኹም። እዚ ኩሉ ግን ኣድላይ ኣይኮነን ማለት እዩ። ታሕቲ ከይድኩም መጀመርታ ኦተንቲኬተር ኣፕሊኬሽን ዝብል ኣሎ፣ ክሊክ ትገብሩ ማለት እዩ። ክሊክ ምስ ገበርኩም እንታይ ዝብል ኣሎ? ቼንጅ ኦተንቲኬተር ዝብል ኣሎ። ቼንጅ ኦተንቲኬተር ኢሉ ዝብለኩም ዘሎ ቀይሮ፣ ኣፕሊኬሽን ኣሎ ዘተሓዝክዎ ማለት እዩ። ክንደይ መዓልቲ ገይሩ? ቅድሚ 2 ዓመት እንታይ 1 ዓመት ደኣ ኣትይዎ ዘሎ ማለት እዩ። ስለዚ ንስኻትኩም እውን ብተመሳሳሊ ከምዚ ዓይነት ኣፕሊኬሽን ኦተንቲኬተር ኣፕ ዝበሃል ኣሎ፣ ትፅዕኑ ኣለኩም ማለት እዩ። ኣብዚኣ ኣላትኩም ማለት እዩ። እዚኣ ኢኹም ካብ ፕሌይ ስቶር ዳውንሎድ ጌርኩም ተውርድዋ። ኣብዚ ከዓ ዝተፈላለዩ ኢሜይላትን ኮዳቶምን ኣለኩም ማለት እዩ። ቀፂልና እንታይ ኢና ንገብር? ናብዛ ክሮምና ኣቲና ነበርና ኢና ንምለስ። ናብ ክሮም ውሽጢ ኣቲና ማለት እዩ። እታ ኣፕሊኬሽን ኣድ ንገብራ። ሕጂ ከም ዴስክቶፕ ሳይት ጌርና ክንጥቀመላ እንድሕር ደኣ ደሊና፣ ከም ዴስክቶፕ ሳይት ማለት ከም ኮምፒውተር ክንጥቀመላ እንድሕር ደኣ ደሊና፣ ነታ ስልክና ክሊክ ጌርና ዴስክቶፕ ሳይት ትብል ዘላ ቼክ ቦክስ ቼክ ኢና ንገብራ ማለት እዩ። ሕጂ ቼንጅ ይብለኒ ኣሎ፣ ቼንጅ ይገብሮ ማለት እዩ። ከም ዴስክቶፕ ዙም እንዳገበርኩ ክሪኦ ይኽእል እየ፣ ዋትኤቨር ገለገለ ዘሎ ነገር። ሶ እዚኣ ክሊክ ጌርኩም ኣድ ምስ ገበርኩም፣ እዛ ኦተንቲኬተር ኣፕሊኬሽን ኣድ ምስ ገበርኩም፣ ንኣብነት እዚኣ እንድሕር ደኣ ኣጥፊአያ ሲ፣ ክሊክ ጌረ እንተጥፊአያ እሞ ኦኬ ተኢለያ፣ ኣድ ክገብር እንድሕር ደኣ ኮይነ፣ ከመይ ጌርካ ኢኻ ኣድ ትገብር ሽደን ኢኹም ትብሉኒ። ስለዚ ሴት ኣፕ ኦተንቲኬተር ካብዚ እንታይ ይብለኒ ኣሎ ማለት እዩ? ኔክስት ይብለኒ ኣሎ። ኔክስት ኢሉ እንታይ ግበር ይብለኒ ኣሎ? ካንት ስካን ኢት ገለገለ ይብለኒ ኣሎ። ስለዚ ኔክስት እንድሕር ደኣ ኢለ ስካን ግበሮ እዩ ዝብለኒ ዘሎ። ሕጂ ነዚ ዋይ ምኽባዱ፣ ከመይ እየ ክገብሮ እዩ እኒሄ፣ ከመይ እየ ዝገብሮ? ተጨኒቕኩም ኣለኹም ብጣዕሚ። ምክንያቱ ኮምፒውተር ክተድልየኩም እያ ነዚ ንምግባር። ብስልክኹም ጌርኩም ኢኹም ስካን ትገብርዋ ወይ ብካሊእ ዲቫይስ ኣውፂኹም ማለት እዩ። ሶ ብካሊእ ኣበሃህላ ብዙሕ ነገር መካኒዝም ኣሎ እዩ። ነዚኣ ስክሪንሻት ምግባር ትኽእሉ ኢኹም። ስክሪንሻት ጌርኩም ተቕምጥዎ ማለት እዩ። ግረም፣ ስክሪንሻት ጌርኩም ምስ ኣቕመጥኩሞ ነዚ ቱል እዚ ናብ ውሽጢ ትኣትዉ ንስኻትኩም ባርኮድ ሪደር ዝብል ኣፕሊኬሽን ትኸፍቱ። እዚ ከዓኒ ስእሊኹም ሰሌክት ትገብሩ ካብ ታሕቲ ዘሎ ማለት እዩ። ካብ ታሕቲ ዘሎ ስልክኹም ትወስዱ ማለት እዩ። ሶ እዚኣ እንዲኹም ደሊኹማ፣ ሕጂ ናይ እዚኣ ኢና ደሊና ንሕና። ባርኮዳ ወሲድናያ ኣለና፣ ትሪእዋ ኣለኹም። እዚኣ ሴክሬት ምናምን ገለ ትብል ኣላ። እዚኣ ክሊክ ጌረያ ጉግል ኦተንቲኬተር ብታሕቲ ክፈት ኢላትኒ ኣላ፣ ረእይዋ ማለት እዩ። ክፈት ስለ ዝበለትና ኣነ ኣሎው ኢለያ ኣለኹ ማለት እዩ። ብኣ ጌረ ከፊተ ኣድ ቶከን ኢሉኒ ኣሎ ሕጂ ማለት do you want to add this token name ሽደን ገብረትየን ናብ ኢሜይል ክትኣትዎ ደሊኻ ዲኻ ገለ ኢሉኒ ኣሎ። የስ ኢለዮ ኣለኹ። የስ ኢለዮ ኣለኹ ማለት እዩ። ከቕድሐና ይኽእልን እዩ ማለት እዩ። ሶ እዚ ከዓ ናይ ሴኩሪቲ ጉዳይ ስለ ዝኾነ እዩ። ናይ ፕላስ ምልክት ክሊክ ብምግባር ማለት እዩ። ፕላስ ትብልዎ እቲ ናትኩም ዝተዋሃበኩም ቁፅሪ ኣብዚ ሽዱሽተ ዲጂት ቁፅሪ ክህበኩም እዩ ማለት እዩ። ተእትውዎ ናበይ ተመሊስኩም ተእትውዎ? ንድሓር ትምለሱ ናብ ክሮም። ኣብ ክሮም ተመሊስኩም ከዓ እታ ዝተዋሃበትኩም ሽዱሽተ ዲጂት ቁፅሪ፣ ሕጂ ኣነ ቁፅሪ ተዋሂባትኒ ኣላ ኢለኩም ካብዚ ኦተንቲኬተር ማለት እዩ። እዛ ቁፅሪ ኮፒ ክሊፕቦርድ ኮፒ ገይረ ሒዘያ ከይደ ኣለኹ እየ ማለት እዩ። ኣብዚኣ ከዓ ክኣቱ እየ፣ እታ ኦተንቲኬተር ፖሊሲ ኦተንቲኬተር ኣፕ ትብል ነበረት መፂኡለይ፣ yes it is me ኢለያ ኣለኹ። ኣነ ምዃነይ ክነግራ ደልየ ማለት እዩ። ኦተንቲኬተር ኣፕሊኬሽን ዙም ብምግባር ማለት እዩ ከርእየኩም ብደንቢ ገይረ ኣብዚ ታሕቲ ስለዘየለ። ካብዞም ወስኮም ተባሃልኩሲ ፓስኪ፣ ጉግል ፕሮምፕት፣ ቱ ስቴፕ ቨሪፊኬሽን፣ ፎን ገለገለ እዩ ዘሎ። ፎን ከዓኒ ሜሴጅ ይልእኸልናን ኢልና ኢና ወዲእና ኢና። ኦተንቲኬተር ኦተንቲኬተር ዝብል ሰሌክት ገይረ እንሆ ሕጂ ካብታ ዝተዋሃበትኒ ኮድ ሴት ኣፕ ኦተንቲኬተር ትብል መፂኤ ኣብዚኣ ማለት እዩ። ኔክስት ኢለ ስክሪንሻት ገይረ እየ ኢለ ስለ ዘለኹ ፔስት ክብላ እየ ማለት እዩ። እታ ኮደይ ቬሪፋይ ክብላ እየ ማለት እዩ። ሕጂ ከዓ እታ እያ ገይራ ዘላ ንሳ ከይዳ ስለ ዝኾነት ሓሊፋ እያ እዩ ዝብለኒ ዘሎ። ሶ ንቀደም ባዕላ እያ ክትከውን ዘለዋ እታ ስክሪንሻት ትወስድዋ ሲ ነዚኣ ስክሪንሻት ጌርኩም ዝተዋሃበትኩም ኮድ ኢኹም ተእትዉ ዘለኩም ማለት እዩ። ስለዚ እታ ዝተዋሃበትኒ ኮድ እየ ዘእትዋ፣ ምስ ተዋሃበትኒ ከዓ ቱ ስቴፕ ቨሪፊኬሽነይ ኦን ይገብር ኣለኹ ማለት እዩ። ግርም ተርን ኦን ዝብል እዩ መፂለይ ዘሎ። ከምዚኣ እያ ትመፀልኩም ነይራ መጀመርታ ንዓኻትኩም፣ ስለዚ የላ ማለት እዩ። ዘን ተርን ኦን ትገብርዋ ንስኻትኩም ማለት እዩ። ኦን ንምግባር ከዓ ዳን ትብልዋ፣ ባይ ኤኒ ሚንስ ገለ ይመፅእ እዩ ማለት እዩ። ሓራይ ንሱ ጥራሕ ግን ኣይኮነን፣ ቻናልኩም ሕጂ ሃክ ከይግበር ምእንታን መጠንቀቕታ ከድልየኩም እዩ ማለት እዩ። ስለዚ እንድሕር ደኣ ስልኪ ቁፅርኹም ገለገለ ብምሉእ እዚ ሰብ ተረኺብዎ ወይ ድማ ሞባይልኩም ተሰሪቑዋ ኣብ ዓብዪ ሽግር ስለ ትወድቁ መጀመርታ እንታይ ኢኹም ትገብሩ ማለት እዩ? ባክኣፕ ኮድስ ዝብል ኣሎ። ናብ ባክኣፕ ኮድ ዝብሉ ተኣትዉ፣ ጌት ባክኣፕ ኮድስ ትብል ኣላ ማለት እዩ። ትቕበልዋ እዚኣ 10 ኮዳት ክወሃባኹም እየን፣ እተን ኣብዚኣ ዘለዋ 10 ኮድ ማለት እዩ ነንሕድሕደን። በዘን ኮዳት እዚኣተን ጌርኩም ማለት እዩ ክትኣትዉ ትኽእሉ ኢኹም። ስለዚ እተን ኮዳት ከዓ እንታይ ክትገብርዎን ትኽእሉ ኢኹም? ዳውንሎድ ኮድስ እውን ክትብልዎን ትኽእሉ ኢኹም ማለት እዩ። ዳውንሎድ ጌርኩም ናብ ምንታይ ተቐምጥዎን? ናብ ንነዊሕ ቦታ ናብ ዝኾነ ናይ ስክሪንኩም ክፋል ማለት እዩ። ሓንቲ ኮድ ንሓንቲ ግዜ እያ ትጠቅም። ምናልባት እዚኣ ቻናልኩም ሃክ ገለ ተተገይሩኩም እዩ ማለት እዩ። ካሊእ እንታይ እዩ? ፓስኪ ኤንድ ሴኩሪቲ ዝብል እዩ። ሕጂ ንኣብነት ከምዚ ናተይ ትሪእዎ ዘለኹም ፓስኪ ኤንድ ሴኩሪቲ ዝበሃል ኣሎ። ከምዚ እንድሕር ደኣ ገይረ ኣትየ ማለት እዩ፣ ቬሪፋይ ኢት ኢዝ ዩ ይብለኒ ኣሎ። ካብኡ እንታይ እዩ ዝብለኒ ዘሎ? ፊንገር ፕሪንት ሒዝለይ መፅዩ ማለት እዩ። ብፊንገር ፕሪንት ገይረ ፓተርን እንድሕር ደኣ ኣሕሊፈ ማለት እዩ ይኣትወለይ ማለት እዩ። ተዘይኮይኑ እዛ ስልኪ ዋላ ሰብ የርከባ የርከባ ብዘየገድስ ሲ ኣነ ከይደ ኣለኹ ማለት እዩ። ሶ መዓት ፓስኪ ክፈጥር ይኽእል እየ ማለት እዩ። ከም ዘርእየኩም ዘሎ ፓስኪ ማለት ከዓ እቲ ዝበለፀ ናይ ሜዠርመንት ሴኩሪቲ እዩ። ሶ ከምዚ ብምግባር ዩቲዩብ ፎን ነምበረ ይልእኸልና እንዶ ገለ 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 ዶ ብዙሓት ሰባት ደዊልኩም ለይ ኣለኹም ማለት እዩ። ሽምኩም ሕጂ ኣይፅውዐልኩምን እየ። ኣብ ዝኾነ ቦታታት እውን ርኢኹም ክትኮኑ ትኽእሉ ኢኹም ማለት እዩ። እዚ ፎን ነምበር ካብ ወፃእ ተዘይመፅኡ ኣይኸውን እዩ ዩቲዩብ ገለ ገለ ዝብል ማለት እዩ። እዚ ነቶም ናይ ዩቲዩብ ጀመርቲ ገለ እዩ እምበር ነቶም ሲሪየስ ኮይንኩም ትሰርሑ ዝፀናሕኩም ሰባት ማለት እዩ ከምዚ ዓይነት ነገር ማተር ከም ዘይገብረኩም ርግፀኛ እየ ማለት እዩ። ሶ